مسهم كبرى سمعتنا لومي حاموس 18 لكاتيت كلتشحن 21 ويكا 11 لكاتيت كلتشحن 13 عام تمرتي مدباتنا بزينا جميرنا دحر زينا تمالي بريزيدنت إساياس أفورقي أب زوباون وشتاون قداتا ملكيتهم قال متأيق مس منقستاو ميديا إيرتراك كايدو مالو تصاب كهلو النعيم فلي مدلاونا خاتمال جمرنايو اب حبرات منغستات قوامي امباسادر اثيوبيا مزخونو امباسادر تايس قسلاسي نايز تخايد علمتي كلاي كفلي قربيو نقولهم سنه مسخم مدلاواتنا حتكتاتلو زعدمكم من افورقي زينا هنقدمينا كاب بتر سلطان سلامتنا طاحم كوبات على توزينا انه بريزيدنت إرترا أتو إساياس أفورقي تمال ربع نكلتس عززالق قال مرلس مس منغستاوي ميديا أكايدوم توم بريزيدنت أبلع لزبيتاو قداي أب تقراي غني نزولو سئنة سلام مسحب دوب إثيوبيان سودانن أبلع الأطقاق ماي أباي زولو زي مرددا إرتران أبكباب قيح بحري زولو أركباتن العلم أب مونغو سودانن إثيوبيان الرأي زولو مسحب بمنصر كلتين هاجرات زركبالو وان سججر زي الطعام مغني زي كونن كبو يقلصوا نت أب تقراي زنبرة كونتات نلوتي بمقوام يجبر زنبرة متنخاين حبو علامات زنبرون إلو ميقلصوا بزعبا أب تقراي آتيوم ألو زبهالو وتهدرات إرتراغنا زتقسوا نجر يلن مولو ريبورت دحر الزينا كقربيو موداتا كاب زي بلو يمن زسحابت عرب إمارات نت أب عصب إرترا قليساتو زنبرت مدبر سراويت نقل كفالو كتفرسو جميرا حبرات عرب إمارات نتو تهدراو معسكر تركيبا زسفحاتو قدميش دشت عامتيو كبرت أصوارن سراويت سودانن أب قدني سعود عرب أصلفا أنصار دقف إيران زرخبو سراويت خوتي تواغا صنحايا إمارات كاب وق نا يمن مسحابت قنا أقوحتا تأرنفا الناقعزت كمتركب ساتلايتاوي مسلتات يرئيلو إمارات بزعبات معبالة رئيتو نكتهب نزقرب الله حتو كتملس أيكالتن نتم معسكر نسلاس عموتات إمارات زكارات إرترا بوغنا واشنطن دي سي نزركب أمباسيا تمسا صالحتو قريبو ملسي كتهب أيكالتن بمسارة كيلاتات حورات هاجرات إمارات أب عصب تانكتات النفرت وقئن سب ألبون نفرتي ويكع درون أو فيرانيرا أوق يمنون أب تقمي أو عيلاتهم يا إمارات نمرحة دبايت واقعتي هوتي نمقنصال سب ألبون نفرتي ويكع درون تتقيم آيا زهاجر زيانة أب عصب زهانة أتو مدبر درون كتفرصوص جمرت قنا دبايت واقعتي تقراي درونات إمارات أب العلينا دبدا فتسيمن إلوم زحالف حدار تحري مخصاصهم يو حبرات عرب إمارات بزعبات زقرب لاكسي قورة ملس أهابتلون توم دوايت واقعتون انتخونا مرقاقاتي زاقيد أغربون زلو سبعو حاجزات نام ملو تقراي نكاتو عب منقست إنجليز منستر قدات أفريقيا جيمس ديدريج تسويعهم نسهم مبزفن ومجلسي عباي بريطانيا بكونتات تقراي عميق شعلو تحاديرو وخمد الله هوكت عليتاوي أدلو يفتسمالو سنكور حسرة مقبي ماي ندادن جنزبن تخصيتو على أوني بلو جيمس ديدريج وسيخم تكالات سبعو رديت ناملو تقراي ناي مئتاو عقمم انت زيتو محيشو حزب التكبابي نستناو حسقاي كقالعيو أوني لهم توم انجليزاو بعض سلطان أبتوقع زساتفو حيلتات تكالات رديت كمدل يوم نهنك أساسو كفكدو ناسا أنا داي حقي آتيو نزتفت سمو قصتات سباو مسلات نكتساريو دقاقيبنا مصوعتا أغريبنا عينا كم زبالو زمسأنا زينا حبيرو منقست صوماليا أشحات من أسيات ملميلو بحبو أب إرترا تعليم نكرخو خمس الأغة فليتو زمستراو وفرزي صوماليا سقات شباب أبزن سلالوا سراوت أمريكا أبز سحابلون أبز قرب أوارح دماعك أب سلام أفريقيا أب صوماليا كنكي إيو أبز تبهللون وانيو وتادرات صوماليا قدم لهم أب ترك أوغاندا جيبوتي تعليم رغبهم نيروم زنا إرترا تعلم قنا فليز ولا خوين الله مخنياتو بمستر استتحزن بهاجراوي تكال سليا زمر رحن سلا زنبرا يبل مسارحتنا هارون معرف زدالو ريبورت زرزرو من يافوركي كتاربويا زعبات بروجرام بقطتا أفلتو زلوهم سلسة سبسلطان سومال نفيو يخم زبلو كم أكال مستيراو سراحة تسللا كابكل تشحن 19 عام تمرت جميرو سراوي سومال أب إرتراز سلطنو كمل ملزانيحيهم
ቁጥርቶም ዝሰልጠኑ ካብ 5 ክሳብ 7,000 ከም ዝኸውን ክልተ ካብቶም ሰበስልጣን ገሊጾም ኣለዉ። እቶም ሳልሳይ በዓል ስልጣን ከዓ 4,000 ይኾኑ እዮም ይብሉ። ሰለስቲኦም ሰበስልጣን ንሚድያ ክዛረቡ ፍቃድ ስለዘይብሎም ኣስማቶም ከይግለጽ ሓቲቶም ኣለዉ። እዚ ስልጠና ኣብ ዝሓለፈ ወርሒ ጥሪ ኣርእስቲ ኮይኑ ዝመጸ እቶም ወተሃደራት ሶማል ኣብ ኢትዮጵያ ክልል ትግራይ ተቐቲሎም ዝብሉ ዘይተረጋገጹ ጸብጻባት ኣብ ማሕበራዊ ሚድያ ድሕሪ ምውጽኦም እዩ። እቶም ጸብጻባት እቶም ወተሃደራት ሶማል ምስ ሓይልታት ኤርትራን ፌደራል መንግስቲ ኢትዮጵያን ወጊኖም አንጻር ተዋጋእቲ ትግራይ ኣብቲ ዞባዊ ጎንፂ ተኻፊሎም ዝብል እዩ። ሚኒስትር ሓበሬታ ሶማል ዑስማን አቡበከር ደቤ ኣብ ዝሓለፈ ወርሒ ጥሪ ገለ ወተሃደራት ሶማል ኣብ ኤርትራ ይስልጥኑ ምንባሮም አረጋጊጾም ግን ናብ ትግራይ ተዋፊሮም ንዝብል ኣሉታ ሂቦም እዮም። እዚ ልቢ ወለድ ወረ ፖለቲካዊ ተበግሶ ዘለዎ ጸብጻባት ኣብ ወጻኢ ዝስልጥኑ ዝነበሩ ወተሃደራት ሶማል ኣብ ውግእ ትግራይ ተኻፊሎም ዝብል መሰረት ዘይብሉ ኢሎም ሞዮም ሓደ ስሞም ክግለጽ ዘይደልዩ በዓል ስልጣን ኢትዮጵያ እዚ ወተሃደራት ሶማል ኣብ ትግራይ ዝብል ሓቂ ኣይኮነን ኢሎም ኣለዉ። ሚኒስትር ዜና ኤርትራ አቶ የማነ ገብረ መስቀል ግን ቃል መጠይቅ ንምሃብ ፍቃደኛ ኣይኮኑን። ገለ ኣዝማድ ወተሃደራት ሶማል ምስ ደቆም ከም ዝተዘራረቡን ናብ ትግራይ ከይዶም ንዝብል ኣሉታ ብምሃብ ካልኦት ዝኸዱ ምህላዎም ከም ዘይፈልጡን ተዛሪቦም ኣለዉ። ግን ከዓ ካልኦት ስድራ ቤታት ድሃይ ደቆም ንኣዋርሕ ድሕሪ ምስኣኖም ሻቅሎቶምን ብስጭቶምን ወሲኽሎም መንግስቲ ደቅና ኣብ ኤርትራ ከም ዘለዉ ከእምነና ኣለዎ ዝመጽሉ መዓልቱን ቁርጽ ኣቢሉ ክነግረና ኣለዎ ስቕ ምባሎምን ምላሽ ዘይመሃቦምን ስእነት ሓቅነትን ክንጠራጠርን ክንሻቀልን ጌርና ኣሎ ኢሎም ኣለዉ ይብል ጸብጻብ ሃሩን ማዕሩፍ ካብ ቪኦኤ ቋንቋ ሶማል يغنيلنا منها بسنك فيروس كورونا قدم 5 سمونا زتعصوا ابيات تمرت مالاوي داغم كم زغفتا تفليتو بريزيدنت اتهاجر نزقمو كوميتي تمرح بعلت سلطان اتهاجر كتزارب كلا متان مغفح كوفيد 19 كاب تزقنيلو 30 ميتاوي ناب 16 ميتاوي نكيلو تبل منستر طعنا اتهاجر اون زغونت اتا بعلت سلطان تمهارو ناب كفلوم قدمم اتاوم كاب كوفيد 19 ناصا خم زغونو مرغاغصي ورقت حزو الله ميلالا نقفتقنا كيد ممهرن مستمهرن ناب نبور نمملاس ستقبر صعري فشيليو بحرفي أبقى صارات مغلاوي زلو أبيات تمرتي زغفتال عدل زسبب أيو يبلو ኣብ ሶርያ ንዝሓለፉ 10 ዓመታት ታብ ዝቕጸለ ውግእ ጅምላዊ ህልቂት ሓዊሱ ከበርቲ መግሃዝታት ዓለምለኻዊ ሰብኣዊ ሕግታትን ሰብኣዊ መሰላትን ከም ዝተፈጸሙ ሪፖርት ሕብራት ሃገራት ኣቃሊዑ። እቲ ሪፖርት ኣብ ውግእ ሶርያ ዝተሳተፉ ኩሎም ሓይልታት ንሓፂር ፖለቲካዊ መክሰብ ወይ ከዓ አንጻር ግብረ ሸበራ ኢና ንዋጋእ ዘለና እናበሉ ከበርቲ ገበናት ተፈጺሞም ኣለዉ ይብል። ግዳያት እቲ ዓለምለኻዊ ገበን ኮይኖም ዘለዉ ህዝብ ሶርያ እዮም ኢሉ ደምዲሙሎ ሕብራት ሃገራት። እቲ ውግእ ካብ ዝጀመረሉ ግዜ ቅድሚ 10 ዓመት ማለት እዩ 400,000 ሶርያውያን ሞይቶም 12 ሚልዮን ሶርያውያን ድማ ኣብ ውሽጢ ዓዶምን ናብ ጎረባብቲ ሃገራትን ተፈናቂሎምን ተሰዲዶም እዮም ይብል ሊዛ ሽላይን ካብ ጀኔቭ ዝለኣኸቶ ሪፖርት። ቅድሚ 8 ወርሒ ናብ ማርስ ዝተለኣኸት መንኮርኩር ሎሚ ሐሙስ ኣብታ ፕላኔት ክትዓልብ እያ ተባሂሉ ትፅቢት ይግበር። እታ ፐርሰቨረንስ ተባሂላ ትፅዋዕ መንኮርኩር ሎሚ ሐሙስ ድሕሪ ሒደት ሰዓታት ኣብ ማርስ ክትዓልብ ተስፋ ኣሎ። እንተኾነ ኩነት ኣተዓላልባ እታ መንኮርኩር ካብ ቁጥጥር ወፃኢ ትካል ህዋ ዩናይትድ ስቴትስ ወይ ከዓ ናሳ እዩ ልዕሊ ዓቕሙ ስለ ዝኾነ ሓላፊት ፕሮጀክት ናሳ ጄኒፈር ትሮፐርስ ብወገና ፐርሰቨረንስ ኣብ ጽቡቕ ኩነታት ኣላ ኩሎም ኣካላታ ምስ ሙሉእ ጥዕንኦም ይርከቡ ንምዕላብ ኣብ ዘኽእል ቴክኒካዊ ኩነታት እውን ኣላ ዝብል መረጋገፂ ሂባላ። ናብ ሕፅር ዝበሉ ዜናታት ኣፍሪቃ ብኮቪድ-19 በዝሒ ዝሞቱ ኣፍሪቃውያን ናብ 100 ሚልዮን ይጽጋዕ ኣሎ። ምስ ኣብ ካልኦት ኣህጉራት ዝሞቱ ክነጻጸር ከሎ ኣዝዩ ትሑት እዩ። ግን ብመንፅር ኣጓኒፉ ዘሎ ካልኣይ ዙር ምግፋሕ እቲ ቫይረስ ሆስፒታል ድማ ብሕሙማት እቲ ቫይረስ ይመልኡ ምስ ምህላዎም መጻኢ ግዜ ኣሻቓሊ ኮይኑሎ። ሪፐብሊክ ማእከላይ ኣፍሪቃ ድሕሪ ኣብ ታሕሳስ ዝተኻየደ መረፃ ስዒቡ ዝተወልዐ ህውከት ንልዕሊ 200,000 ሰላማውያን ሰባት ከም ዘፈናቐለ ተፈሊጡ። ብሕልፊ ግዳያት ኮይኖም ዘለዉ ቆልዑ ብዓለም ለኸ ማሕበር ቀይሕ መስቀል ኣገልግሎት ኣእምሮዊ ሕክምና ይልገሰሎም ኣሎ። ዜና ተፈጺሙ። ነመስግነካ በትረ። እዚ ሬድዮ ድምፂ ኣሜሪካ እዩ። ናይ ፕሮግራም መላለይ
VOA መደብ ቋንቋ ትግርኛ ቀዳምን ሰንበትን ዝፍነው ሰሙናዊ ሓድሽ መደብ ሕቶን መልስን ወይ ከዓ ኮሊን ሾው ጀሚሩሎም ናይዚ ሰሙን ዛጋይሽና አቶ መብራህተን ተክለ ብርሃን ካብ መቐለ ኢትዮጵያ ዶክተር ሄርማን ዕቁባ ሚካኤል ካብ ኬፕ ታውን ደቡብ አፍሪካ አቶ ሃብቶም ዮሐንስ ካብ ኔዘርላንድስ እዮም ዝዘራረብሉ አርእስቲ ከዓ ኮነ ኢልካ ዝግበር ናይ ፈጠራ ወረን ብዘይፍላጥ ዝዘርጋሕ ጉጉይ ሓበሬታን ኣብ ህዝቢ ዘውርዶ ኩለ መዳያዊ ሳዕቤንን ሓቅን ሓሶትን ዜና ንምፍላጥ እንታይ ክግበር ኣለዎ ንህዝቢ ቁኑዕ ሓበሬታ ኣብ ምሃብ ክውሰዱ ዝግብኦም ምድላዋትን እንታይ እዮም ዝብሉን ዝኣመሰሉን እዮም ሬድዮ ድምፂ ኣሜሪካ ኣገልግሎት ቋንቋ ትግርኛ ፕሬዚደንት ኢሳያስ አፈወርቂ ትማሊ ኣብ ዘቤታውን ዞባውን ጉዳያት አመልኪቶም ምስ መንግስታዊ ማዕኸናት ዜና ቃለ መጠይቅ አካይዶም ኣለዉ ፕሬዚደንት ኢሳያስ ኣብቲ ቃለ መጠይቆም ኣብ ዞባዊ ጉዳያት አመልኪቶም ኣብ ጉዳይ ምስሓብ ዶብ ኢትዮጵያን ሱዳንን ጉዳይ ዲጋ አባይ ዝተፈጥረ ምስሓብን አመልኪቶም ተዛሪቦም ኣለዉ እቲ በመራሕቲ ትግራይ ኣብ ልዕሊ ሰሜን እዚ ተኻይዱ ዝበልዎ ወታደራዊ ስጉምቲ ካብ ዝንቡዕ አጠማምታት ዝነቐለ እዩ ኢሎም ኣለዉ ፕሬዚደንት ኢሳያስ ብዛዕባ ሰራዊት ኤርትራ ኣብ ትግራይ ኣሎ ንዝብል ክስ ብቐጥታ ዝሃብዎ ምላሽ እንተዘየለኳ እቲ ጠቐነ ካብ ነዊሕ እዋን ዝፀንሐ ብምዃኑ ዘገርም ኣይኮነን ኢሎም ኣለዉ ብርሃነ በርሀ ዝርዝሩ ሒዝዎ ኣሎ ፕሬዚደንት ኢሳያስ አፈወርቂ ተማሪ ረቡዕ 17 ለካቲት ምስ መንግስታዊ ማሕበራት ዜና ኣብ ዝገበርዎ ቃለ መሕተት ኣብ ህልው ዞባዊ ምዕባለታትን ዘቤታዊ ኩነታትን ሰፊሕ መብርሂ ሂቡ ፕሬዚደንት ኢሳያስ ንህልው ምዕባለታት ኢትዮጵያ ብዝምልከት ንዝቐረበሉ ሕቶ ኣብ ዝሃቦ ምላሽ ኣብ 2018 ኣብ ኢትዮጵያ ዝመፀ ለውጢ ሲዒቡ ኣብ መንጎ ክልቲአን ሃገራት ናይ ሰላምን ምሕዝነትን ስምምዕ ድሕሪ ምኽታሙ ነቲ ናይ ዶብ ሽግር ኣወንዚፎም ኣብ ምሕያል ሰላምን ምትሕብባርን ክሰርሑ ምጽንሖም ገሊጹ እቲ ለውጢ ዘይተዋሓጠሎም መራሕቲ ህወሓትን ደገፍቶምን ነቲ ርክብ ንምዝራግ ክገብሮ ዝጸንሑ ምንቅስቓሳት ከከታተሎ ከም ዝጸንሑ ብምምልካት ምስ ምኽፋት ዶብ ኦም ሓጀር ሑመራ ምስ ዶክተር ደብረጽዮን ብዛዕባ እቲ ጉዳይ ከም ዝተዘራረቡ ገሊጹ ኣብ ኦም ሓጀር ደቂቕ 2 ደቂቕ ዝኸውን ተራኺብና ምስ ዝነበረ ድግስ ማለት ኣነ ሕጂ ሓንቲ መልእኽቲ ነይራትኒ ሰውን ሰጋመጋ እናበልኩ የድልት ተነገርናዮም ተደረገርናዮም ኣንባር መንጋር ተሓይሽ ደብረጽዮን ንምንታይ ኹም ውግእ ትቀርቡ ትተለው ዘለኹም ንምንታይ ኣይትኸውንን እያ እንታይ ማለት እዩ ትኸውንን እያ ውግእ ተለው ኣለኹም ንምንታይ ኣብ ካልእ ጉዳያት ሕጂ ንዛረብ ኣይንኽእል ንዓይ ዘምፃት ንግዜኣ ታቐንዲ ጉዳይ ትሚለብ ከብድሒዝዮ ከይድካ ነግረካ ኢለ ኣጋጣሚ ኣብይ ደፋሉ ስለ ዝነበረ እውን ኣይትኸውንን እያ ደሓን በዓር ንርኢ ግዜ ንርኢ ኣነ ሸዓ ምንታይ ወሲደያ ከምዚ መልእኽቲ ተመሓላልፍ መጠንቀቕታ ኣየድልየኩምን እዩ ወታደራዊ ምድለዋት ኣየድልየኩምን እዩ ንምንታይ ብደቡብ ተወረርና ፌደራል መፀ ዓደ መፀ ብኤርትራ ከም ዝመፃና እናበልካ ነቲ ህዝቢ ኣብ ናይ ጆሆ ሃዋሁ ናይ ምእታው ፃዕሪ ማዕረ ወታደራዊ ምድላዋት ናበይ ኮን ከምርሕ ከም ዝኣመሰለ ተሓሳስባ ብሓንቀሰይልና ንከታተሎ ኣብ መወዳእታ ኣብዚ ሕዳር ዕለት 3 ዝኾነ ሰብ እውን ክሓስቦ ይክእልን ምስቲ ንከታተሎ ዝነበርና ኣናቋቲ ዝኾነ ዘመተታት ምክያድ ወታደራዊ ምድላዋት ኩሉ ተኽእሎታት እንታይ ኮን ክመስል ይኽእል ምእንቲ ተሕጃና ገርና ክንፀንሕ ምእንቲ ከታተሎ ነርና መራሕቲ ህወሓት ኣብ ልዕሊ ሓይልታት ፌደራል ሰሜን እዚ ዝፈጸምዎ መጥቃዕቲ ካብ ዝንቡዕ ኣተሓሳስባ ዝነቐለ ዕቡድ ኣተሓሳስባ እዩ ዝበለ ፕሬዚደንት ኢሳያስ ዕላምኡ ነቲ ኣብ ስልጣን ዘሎ መንግስቲ ኢትዮጵያ ገምጢልካ ናብ ኣስመራ ንምቕጻል ዝዓለመ ከም ዝኾነ ኣብሪሁ ዴሞክራሲያዊ ምርጫታት ተኻይዱ ትኽልል ነቲ ፌደራል መንግስቲ ሕጋውነት የብሉን ናይ ምባል ስጉምቲ ተወሲዱ እዚ ቀዳማይ ውጥን ፀወታ እዩ ባህል ከኣል ንሱ ተወዲኡ ናበይ ኮን ክኸይድ እዩ ነይሩ ትሕቶ እዚ ሕጂ ነቲ ክውሰድ ተሓስበ መጥቃዕቲ ኣነ ዕብዳን እየ ዝብሎ ንዕኡ መገዲ መፅረጊ ተገይሩ ነይሩ ኣብ መወዳእታ ነዚ ናይ ሰሜን ፌደራላዊ እዚ ዝበሃል ከም ግቡእ ልኡላዊ ትካል ኮይኑ ዶባት ክሕሉን ክከላኸልን ዝግብኦ ዝነበረ ንዕኡ ብቕተል ቀቲልካ ዝማረኽ ማሬካ ተጥፍኦ ወይ ኢዱ ሂቡሎ ኢልካ ትእውጅ ድሕሪኡ ኣዲስ ኣበባ ትኸይድ ንግሪ መንገድኻ ድሓርካ ተሰለጠካ ከዓ ኣስመራ ዘሎ መንግስቲ ኸማን ተቐይር ከምዚ ዓይነት ዕቡድ ኣተሓሳስባ
حيزكا أو كينات كتأتو مبزحتو كيناتات ميسكالكليشن لاي مقمار جيجاتات دومسو صقامي كمزا عينت ميسكالكليشن كمسيل كاد حسب غير نبرن تغر معنا تاريخاوي يزبلو ኣብዚ ሕጂ እዋን ኣብ ኢትዮጵያ ዘሎ ሽግር ውጽኢት ናይቲ ካብ 1994 ክሳብ 2020 ብሕወሓት ክኹስኮስ ዝጸንሐ ናይ ብሔር ፖለቲካ ምዃኑ ዝገለጸ ፕሬዝደንት ኢሳያስ ኢትዮጵያ ናይ ዞባዚ ርግኣት ኣምርግጋጽ ዓብ ቦታ ስለ ዘለዋ ምስ ህዝብን መንግስትን ኢትዮጵያ ብሓባር ምስራሕ ሕርያ ዘይኮነስ ግድነታዊ ኢሉ ብጉዳይ ዲጋ ኣባይ ኣብ መንጎ ኢትዮጵያ ሱዳንን ግብጽን ተፈጢሩ ዘሎ ዘይምርድ ኣመልኪቱ ኣብ ዝሃቦ መብርህ ኢትዮጵያ ነትግድብ مملا أبز جمرة تلوان زيادة قولحتها مركابو حبو نايدق بوليتيكاوي دفئت كمزل لو زملكة بريزيدنت إساياس اتقوداي كاب هالكي هزوا وركباتن زيناوي قوايقنو واتيقو دي هزبتات نايتكابي زلاقي معبالة زفتر فتاح كركب اللو إلو كتال قوام بوليسينات سنها أبز خبابزي بفلاي ناي إثيوبيا 210 مليون هزبين توسيدنا ناي سودان 4 مليون نحر وسيقنا له ناي قبس 100 مليون دحر وسيقنا له كل 150 مليون حزبي اللو أوشت 15 عمتات إذا قصر زي بعزفي كعبي سلازي أزوم تسقاتات ناي ماي دبهالون قالوا تسقاتاتن أوشتي نمسعي ولدتات كقلقل بزخيل تكنيكاوي قمقامات راي تماي كميقر كات التأخاخلو كميقر كات تقومولو نسعاد دي خات تقومولو نحرشا دي خات تقومولو ندستن نصريتن دي خات تقومولو كوفيلكا حدا بحدا خزربولو كالا الله تزيلو أنا تقافل لأني زرايا لأني إذا حدا متسي تحدا خمو ناتو يمتسي حدا ناتو وراءاتنا يتعوثات دالي متسي أب كولل سلازقاتو دلو غزيها معرات الخيد دلو معبالياتات سلازي كونه هاديكا نايب حقي عطب فتح كبرولو كالا الله ጉዳይ ዶብ ኢትዮጵያን ሱዳንን ብዝመልከት ኣብ ዝሃቦ መብርህ ኸኣ ክልቲአን ሃገራት ኣብ ምስግጋር ኣብ ዘለዋሉ እዋን እቲ ጉዳይ ምልዓሉ ዘይምኽንያታዊ ዝበለ ፕሬዝደንት ኢሳያስ እቲ ጉዳይ ንክልቲአን ህዝብታት ቀዳምነታት ዝህብ ቅልጡፍ ፍታሕ ከም ዘድልዮ ተዛሪቡ ዝሕጅብ ኢትዮጵያ ብምዕብል ዘሎ ኩነታት ኣብ ግምት ኣቲና ጽባሕ ድሕሪ ጽባሕ ከይተወንዘፉ ናይ ብሓቂ ፍታሓት ክርከበሎም ክኽእል ኣለዎ ምስኡ ግን ቀዳምነታት ክፍለጡ ክእሉ ኣለዎ ቀዳምነታት ናይ ኢትዮጵያን ናይ ሱዳንን ኣብዚ እዋን እዚ ናይ ፈሸካ ሽግር ድዩ ወይ ናይ ዶብ ሽግር ድዩ ነቶም ካልኦት ቀዳምነት ክሕዙ ዘለዎም ጉዳያት ኣወንዚፍካ ክፍጠር ዝኽእል ምትሕልላኻት ተመሊስካ ብሕላፍ ሰዓት ክእረም ይኽእል ድዩ ስለዚ ኣነ ንዓናን ንኸማና ዝኣመሰሉን ዝጉዳይ ዝገዳሲ ስለ ዝኾነ ናይ ሕላፍ ሰዓት ፍታሓት ክንደልየሉ ክንፅበየሉ ዘይብልና ሕጂ ብዝተኻለ መጠን ብዝሓየለ ንጥፈት ክንሰርሓሉ ዘለና ጉዳይ ናይ ዞባይ ምክንያቱ እዚ ናይ ቦሩድ ንብሎ ወይ ጎደቦ ንብሎ ጥጡሕ ሃዋህውን ዱልዱል ባይታን ከይተመስረተሉ ገፊሕ ናይ ምትሕግጋዝ መደባት ክትፈጥር ቀሊል ነገር ኣይኮነን ኤርትራ ሃገራት ወሽመጥ ዓረብን ቀይሕ ባሕርን ዘለዋ ዝምድና ብዝምልከት ፕሬዝደንት ኢሳያስ ኣብ ዝሃቦ መብርሂ ኣብዚ ውሕዳት ዓመታት ኣብ ስዑድ ዓረብ ዝመጽእ ኣካይዳ ተስፋ ዘለዎን ኣብ ርግኣት ቀይሕ ባሕሪ ዓብዪ ኣበርክቶ ዘለዎ ምዃኑ ጠቒሱ እቲ ኣብ መንጎ ክልቲአን ሃገራት ዝተጀመረ ኣወንታዊ ዝምድና ኣብ ግዝያዊ ጥቕሚ ዘይኮነስ ንኹሉ ምትሕብባር ዝሓቆፍ ዘላቒነት ዘለዎ ዝምድና ከም ዝኾነ ተዛሪቡ ፕሬዝደንት ኢሳያስ ኣብዚ ሕጂ እዋን ኣብ ልዕሊ ኤርትራ ዝካየድ ዘሎ ዘመተ ጸለመ መቐጸልታ ናይቲ ንልዕሊ 30 ዓመታት ክካየድ ዝጸንሐ ጸለመ ምዃኑ ካብ ምግላጽ ወጻኢ ኣብ ውሽጢ ትግራይ ሰራዊት ኤርትራ ከም ዘሎ ብዝተፈላለዩ ወገናት ዝቐርብ ዘሎ ጠቐነን ክስን ብዝምልከት ብቐጥታ ዝሃቦ ምላሽ የለን ፕሬዝደንት ኢሳያስ ትማሊ ምስ ማዕከናት ዜና ኣብ ዝገበሮ ናይ 2 ሰዓት ቃለ ምሕተት ንዘቤታዊ ጉዳያት ኣመልኪቱ ዝሃቦ መብርሂ ጽባሕ ይዘልኩም ክምለሴ ብርሃነ በርሀ ንድምፂ ኣሜሪካ ካብ ኣስመራ نمسكنا برهانة أبزق على متأيق بريزيدنت إسياس أفورقي حوحات بزملكات زقربو كستات ملاش صباح يزناركم كن قربينا زي راديو دمت أمريكا أيونا بفولي مدلاونا حنحل فينا
ኣብ ትግራይ ዘሎ ኣተሓሕዛ ሰብኣዊ ኩነታት ኣመልኪቱ ኣብያተ ጽሕፈት ሕቡራት መንግስታትን ካልኦት ዓለም ለኸ ትካላት ረድኤትን ዘውፅዎም መግለጽታትን ሓበሬታታትን መበገሲ ብምግባር ካብ ክፍሊ ኣምሓርኛ መሳርሕትና ኣሉላ ከበደ ኣብ ሕቡራት ሃገራት ቀዋሚ ልኡኽ ኢትዮጵያ ምስ ዝኾኑ ኣምባሳደር ታዬ ኣጽቀሥላሴ ዘካየዶ ቃለ መጠይቕ ትማል ቀዳማይ ክፍሊ ኣቕሪብና ነርና ሎሚ ከዓ ካልኣይ ናይ መወዳእታን ክፍሊ ከቐርብ እዩ ሳራፍሳዬ ከም ዝስዕብ ኣዳልያቶላ አምባሳደር ታዬ በአንዳንድ የትግራይ ከተሞች ህገወጥ የአየር ጥቃት ተፋላሚ ወገኖች ባላቸው ተፈጽሟል። ኣብ ሓደ ከተማታት ትግራይ በቶም ተጻባቕቲ ሓይልታት ዘይሕጋዊ ድብደባት ኣየር ተፈጺሙ እዩ። ውድብ ሕቡራት መንግስታት ንኸጻርዮ ዓለም ለኸ ተሓላቓይ ሰብኣዊ መሰላት ሂውማን ራይትስ ዎች ኣብ ዘውፅኦ መግለጺ ሓቢሩ እዩ። ብዛዕባ ዝኸ አምባሳደር ንሶም እንታይ ይብሉ? በርግጥ እኔ ሪፖርቱን አላየሁትም። የሆነ ሆኖ በኢትዮጵያ መከላከያ ሰራዊት ያደረገው ነገር ቢኖር በትክክልም የታይ በተጨባጭ ብርግጽ እቲ ሪፖርት አይረአኽዎን ብሓቂ ሰራዊት ምክልኻል ኢትዮጵያ ዝገበሮ ነገር እንተሃለወ ግን ብጭቡጥ መረዳእታ ዝተረኣየ እቲ ኩሉ ጸገምን ጭንቅን ኣጋጢሙና ሃለወ ናይ ባዕሉ ህዝቢ ብምዃኑ ኩሎም ዝወስዶም ስጉምትታት ጥንቃቐ ዝተመልኦም እዮም ነይሮም። ኣብ መንጎ ከተማታት ጎንፂ ኣይተፈጠረ፣ ኣብ ከተማታት ውግእ ኣይተኻየደ፣ ምናልባት ኣብ ናእሽቱ ከተማታት ኣጋጢሙ ክኸውን ይኽእል እዩ። ንሕና ዝበጽሐና ሓበሬታን ሚኒስትር ምክልኻል ሃገር ዝበሎን እዚ እዩ። እዚ ሕጂ ሂውማን ራይትስ ዋች ኢልዎ ዝበሃል ዘሎ ኣይኮነን ዝነበረ። ህዝቢ ተደብዲቢኡ ዝብል ሓሳብ ኣነ ትኽክል ኣይመስለንን። ብመረዳእታ ከቕርብዎ ይግባእ። ንሱ ጥራሕ እውን ዘይኮነስ ከም ኣብ ጀኖሳይድ ምዕማስ ደቂ ኣንስትዮ ዝበሉን ናብ ካልኦት ቢሮታት እናኸድካ ምዝራብ የድሊ። በተደጋጋሚ የሚሰማው ሌላው የኤርትራ ኃይሎች በዚህ ጦርነት መሳተፋቸው በአክሱምና ሌሎች አካባቢዎች ጣልቃ መግባት ካልእ ዝስማዕ ሓይልታት ኤርትራ ኣብ ዝኾይናት ምስታፎም ኣብ ኣክሱምን ካልኦት ከባብታትን ጣልቃ ብምእታው ሓደጋ ኣብጽሖም እዮም። ምእታዎም ጥራሕ ዘይኮነስ ስለምንታይ ክብሉ ንመንግስቲ ኢትዮጵያ ይኸሱ። መንግስቲ ኢትዮጵያ ብገዛእ ፍቓዱ ናይ ደገ ሓይሊ ብምእታው ኣብ ልዕሊ ኢትዮጵያ ሓደጋ ክበጽሕ ገይሩ እዩ እዮም ዝብሉ። ንሶም ከመይ ይርእይዎ? ይህን በሁለት መልክ ማየት የተገባ ይመስለኛል። አንደኛ የኢትዮጵያ ወታደሮች ባልንጀሮቻቸው ዘር ተለይቶ እዚ ነገር ብክልተ መልክዑ እንተንሪኦ ዝበለጸ ይመስለኒ። ሓደ ሰራዊት ኢትዮጵያ መሓዝቶም ዘርኢ እናተፈለየ ክሕረዱ ከለዉ ክከላበቱ ከለዉ ህይወቶም ከድሕኑ ናብ ኤርትራ እዮም ዝተሰደዱ። ክዳኖም ኣውፂኦም ጥራሕ እግሮም እዮም ናብ ኤርትራ ኸይዶም። ኣብ ኤርትራ ድማ ንባዕሎም ኣተሓባቢሮም መብዛሕቲኦም ዝኽደንዎ ክዳን እውን ስለ ዘይነበሮም ዩኒፎርም ተቐቢሎም ከም ብሓድሽ ክብሪ ሃገሮም ከምልሱ ተንቀሳቒሶም እዮም። እቲ ሓደ ሓቂ እዚ እዩ። ካልኣይ ህወሓት እኮ ኣብ 3 ወርሒ ኣዲስ ኣበባ ንምእታው ነይሩ ሕልሙ። ንሱ ጥራይ ዘይኮነ እውን ምስቲ ዝሓዞ ምንቅስቓስ ተተሓሒዙ ብኤርትራ ሓደጋ ዝበጽሓና እንተኾይኑ ብዝብል ንምውንባድ ኢሉ ዩኒፎርም ከስፊ ይኸሪሙ። ዩኒፎርም ኸዲኖም ዘንቀሳቐስዎም ሰባት ድማ ብቪድዮን ዝተፈላለዩ ነገራትን ርኢና ኢና። ሳልሳይ ኤርትራ ከም ሃገር ክንድኡ ዝኣክል ኩናት ኣብ ከባቢኣ ክካየድ ከሎ ቀዲማ ከባቢኣ ንምሕላው ምድላዋ ዝኾነ ሉዓላዊ መንግስቲ ከይደፍራ ኢላ ሰጊኣ ክትከውን ኣይትኽእልን ዶ? ምናልባት ኣብ ማይ ካድራ እዚ ኩሉ ሰብ ዘርኢ እናተፈለየ ክሕረት ከሎ ስዒቡ እውን ናብ ሕሞራ ክቕጽል ከሎ ሰራዊት ኤርትራ ኣብ ደቦም ኮይኖም ቦታ እንተዘይሕዙ ነይሮም ምናልባት እውን ከም ናይ ሩዋንዳ ክጥየቑ ዝኽእሉ ይመስለኒ። እዚ ናተይ ሓሳብ እዩ። ምክንያቱ ህዝቢ ይውዳእ ስለ ዘሎ። ስለ ዝኾነ ናይ ኤርትራ ጉዳይ ሓደ ዝተሰዓረ ኣካል ናይቲ ዝሰዓሮ ኣካል ሓይልን ጥንካረን ንዘይምእማን ክብል ዝፈጥሮ ምኽንያት እዩ ዝመስለኒ። ኩሉ ነገር ናብ ናይ ኤርትራ ሰራዊት ምልጋብ ኣብ ሕወሓት ተደጋጊሙ ዝረአይ አመል ይኾይኑ ዘሎ። የኢትዮጵያ ቀይ መስቀል ማህበር መሰንበቻውን በሰጠው በዚህ መግለጫ የአጃንስ ፍራንስ ፕሬስ እንደዘገበው የትግራይ ክልል 80% ከረድኤት አቅርቦት ውጪ ነው፣ በአሁኑ ሰዓት አይደረስበትም፣ ተቆርጧል ማለታቸውን ነው የገለጸው። አምባሳደር ማህበር ቀይሕ መስቀል ኢትዮጵያ ዝሃቦ መግለጽ መሰረት ገይሩ አጃንስ ፍራንስ ፕሬስ ከም ዝጸብጸቦ 80% ህዝቢ ትግራይ ካብ ሓገዝ ወጻኢ እዩ፣ ኣብ ሰዓት ከም በጽሓሉ ኣጸጋሚ እዩ፣ ተቆሪጹ ተዓጽዩ ክብል ገሊጹ ነይሩ። ዋላ እኳ ንጽባሒቱ ፕሬዝዳንት ማሕበር ቀይሕ መስቀል ኢትዮጵያ እቲ ሓበሬታ ልክዕ ዘይምዃኑ እንተገለጸ እቲ ሓበሬታ ከቢድን ሓያልን ኮይኑ ብኢትዮጵያዊ ትካል ዝተዋህበ ብምዃኑ እቲ ኣሎ ዝተባህለ ሓደጋ ዘንሃረብ ምዃኑን ክብደት እቲ ሓደጋ ዝተገልጸሉ መገዲ ከመይ እዮም ንሶም ዝርእይዎ? የሚዲያ
እውነትን ሀቅን ሲፈልግ መደበቅ ሲፈልግ ማጠማዘዝ ወይም ደግሞ ዲሲቭ ማድረግ አቅም ምን ያክል እንደሆነ በዚህ መግለጫ ሚዲያ ንሓደ ነገር ክደሊ ከሎ ምሕባእ ወይ እውን ነቲ ነገር አቅኒዑ እንተ ዘይደለየ ድማ ክጠውዮ ዝኽእል ዓቕሚ ከም ዘለዎ ኣብዚ ዘርአየና ይመስለኒ። እቲ ብትክክል ዘርአየና ድማ ንሱ እዩ። ኣካየዲ ስራሕ ማሕበር ቀይሕ መስቀል ዝበልዎ ንሕና ዘጋጠመና 80% ዝኸውን ሓገዝ ካብ ዘድልዮ ሕብረተሰብ ዝበፅሕናሉ ነቲ 20% ጥራሕ ኢና። ብሰንኪ ዋሕደ ሓይሊ ሰብ ክኸውን ይኽእል፣ ዓቕሚ እውን ክኸውን ይኽእል፣ ናይ ቀረብ ሕፅረት ስለ ዘለዎም እውን ክኸውን ይኽእል፣ ክንበፅሓሎም ኣይከኣልናን እዩ። እዚ ማለት ካልኦት ከም መንግስቲ ኢትዮጵያ ወይ እውን ዩኒሴፍ ኦቻ ዝበፅሕሎም እውን ደሚሩ ንምቕማጥ ደልዩ ዝሰርሖ። ስለዚ ኮነ ተባሂሉ ነቲ ዜና ንምቕያር እዩ ተፈቲኑ። ብርግጽ ዘሎ ቁፅሪ ሓጋዛይ ህዝቢ ብዙሕ እዩ። ምክንያቱ እቲ ዓማጻይ ጉጅለ በቲንዎ ይኸይዱ ናይ ባዕሉ ህይወት ከድሕን ክብል እዚ ኩሉ ህዝቢ ተበቲኑ እዩ። ዘይሩ ግን ንሕና እዚ ህዝቢ ናይ ምሕላውን ናይ ምሕብሓብን ሓላፍነት ኣብ ህዝብን መንግስትን ኢትዮጵያ ዝወደቀ እዩ። አምባሳደር ታዬ በርካታ ዓለም አቀፍ መገናኛ ብዙሃን ኢትዮጵያውያን ያልሆኑ ግለሰቦችም ጭምር የኢትዮጵያን መንግስት በዜጎች ላይ በሚደርሱ ብርክት ዝበላ መራኽብቲ ሓፋሽን ውልቀ ሰባትን ኢትዮጵያውያን ዘይኮኑውን ከይተረፉ ኣብ ህዝቢ ይበፅሕ ብዛዕባ ዘሎ ጥቕዓት መንግስቲ ተሓታታይ ዝገብሩ ጽሑፋት ክጽሕፉ ንርኢና። ንሶም እዞም ሓበሬታታት ካብ ሓቂ ዝረሓቑ እዮም፣ መሰረት ዘይብሎም እዮም ዝብሉ እንተኾይኖም መሰረት ዘይብሉ ሓበሬታ እንታይ እዩ? ከመይ ክቐርብ ክኢሉ? መነሻው በርካታ ነው። እንደሚታወቀው የህወሓት ቡድን ያሰበውና የተለመው በአጭር ጊዜ ውስጥ ቢቻል ስልጣን መያዝ ካልሆነ ደግሞ መበገሲኡ ብዙሕ እዩ። ከምቲ ዝፍለጥ ጉጅለ ህወሓት ዝሓሰቦን ዝተለሞን ኣብ ሓፂር እዋን ስልጣን መሓዝ እንተተኻኢሉ ግን ህወሓት ከም ድላዩ ዘይገብራ ሃገር ትፍረስ ዝብል ብሂል ሒዙ እዩ ተላዒሉ። እዚ ኣብ ሓፂር እዋን እቲ ዝሓሰቦ ታሪክ ብምቕያር እቶም ኣብ ሚድያ ዘዋፈሮም መጋወሕቲ ብምልኦም እዮም ኣብ ናይ ፕሮፓጋንዳ ስራሕ ተዋፊሮም ሓቅን ሓሶትን ኣብ ሚድያ ፊት ንፊት ቀሪቦም ዝገጠሙሉ እዩ። ብዋናነት ምስቲ ኣብ ምክልኻል ሃገር ዝተጸምደ ነገር ማዕረ ክኸይድ ኣይከኣለን። ነዚዩ ብርክት ዝበሉ ታሪኻት ብርክት ዝበሉ ፕሮፓጋንዳታት ኣብ ልዕሊ ውፁእ ህዝቢ ኢትዮጵያ ዝወረደ ኣብ ክንዲ ኣብቲ ገበነኛ ዝጥምት ኣብ ልዕሊ ዝከላኸል ዝነበረ መንግስቲ ኢትዮጵያ ዝወረደ ምክንያቱ ዝተተለመን ንክልተ ዓመት ሙሉእ ዝተዳለወን እዩ ነይሩ። ብወገና ድማ ከምዚ ዓይነት ምድላዋት አይገበርናን። አምባሳደር ታዬ በእርግጥ ይሄ ሁሉ ውንጀላ መሰረተ ቢስ ከሆነ የዜጎችን መብት ማስከበር ሊደርስ ከሚችል አደጋ መጠበቅም የመንግስቱ ኃላፊነት ነው። አምባሳደር እዚ ሁሉ ወንጀል መሰረት ዘይብሉ እንትኾይኑ መሰል ዜጋታቱ ምኽባር ክበጽሕ ካብ ዝኽእል ሓደጋ ምክልኻል ኃላፊነት መንግስቲ እሞ ኣብቲ እዋን ዝነበረ ሓቂ ክረአ ዘይምግባሩ ጸገም መንግስቲ ደይኮነን ይብሉ። በወቅቱ የነበረው የመላ ማህበረሰባችን ትኩረት እንደ አንድ መንግስት የሁሉም ነገር ኣብቲ እዋን ዝነበረ ናይ ኩሉ ማሕበረሰብ ጠመተ ከም ሓደ መንግስቲ መዛዘሚ ኩሉ ነገር ዝኾነ ሉዓላዊነትና ምኽባር ዝብል እዩ። ኢትዮጵያ ምድሓን ዝብል ተግባር እዩ። እኹል ናይ ሚድያ ሓይሉ ብምእታው እቲ ዘሎ ሓቂ ክርድኡ ንምግባር ዝተጣዓመ ኩነታት ኣይነበረን። ከምቲ መጀመርያ መቐመጫኻ ዝበሃል ስለ ዝኾነ በዚ ሚዛኒና ክንልክዖ ዝግባእ ምናልባት ከም መጠን ሓላፍነቶምን ንመንግስቲ ኢትዮጵያ ውድብ ሕብራት ሃገራት ከም ዝውክልዎ ላዕለዋይ ዲፕሎማት ዘይኮነስ ከም ዜጋ ዝለዓል ሕቶ ኸልዕለሎም ኣብ ኢትዮጵያ ኣብዚ እዋን ኣዝዮም ብዙሓት ዘተሓሳስቡ ጉዳያት ዘለውሉ ኩነታት ኢና ዘለና። ኢትዮጵያ ናብ ሰላማዊ ኩነታት ክትምለስ እዞም ኣዘንቢዮማ ዘለዎ ሓደጋታት ቀልጢፎም ናይ ምልዋጥ ተስፋኦም እንታይ ይመስል ክብል ኣሉላ ከበደ ንኣምባሳደር ታዬ ኣስቀስላሴ ዝሓተቶም ሕቶ ነይሩ። ንሶም ኣነ ናይ ተስፋ ሰብዬ ተስፋ ድማ ኩል ግዜ ህይወት ኣለዎ ብምዃኑ እዚ ሃገር ለውጥ የድልያ ነይሩ እቲ ዝነበረ ተሓሳስባ ተኣልዩ እቲ ሓድሽ ድማ ንኽዓቢ ተባሂሉ ህዝብን መንግስትን ዝተወሰነ ስቃይ ከፊሎም ሓሊፎም እዮም። ሕዚ ነቲ ዝዓቢ ዘሎ ሓድሻት ተሓሳስባ ከተኣጓጉሉ ንዝፍትኑ ክከላኸል ዝኽእል ብቑዕ ስነ ልቦና ዘለዎ ዜጋ ኣለና። ናይ ምክልኻል ተኽእሎ ዓቕምን ድሌትን ዘለዎ ትካል ኣለና። ምስ መንግስቲ ተወሲኹ እዚ ኩሉ ውህሉል ሃብቲ ሒዝካ ተስፋ ኢትዮጵያ ልዑል እዩ ክብሉ ተዛሪቦም እዮም። ኣብ ውድብ ሕብራት ሃገራት ኣምባሳደር ኢትዮጵያ ታዬ ኣስቀስላሴ።
نمسግነክ ሳራ እዚ ሬድዮ ድምፂ ኣሜሪካ እዩ በዝንባር ናይ ሎሚ ሓሙስ ሓፈሻዊ ምድላዋትና ፈጽምና ኣለና ጽባሕ ዓርብ ክሳብ ንረኽበኩም ምስ ኩሉ መሳርሕተይ ካበይ ኣባይትና ሰላም ለይቲ ድሓን ሕደሩ